ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይዚ ሰዓት እዚ ዜና ሒዘልኩም መጺአ ኣለኹ። መጀመርታ ግን ኣርእስተ ዜና። ኣዛዚ ሰራዊት ሱዳን ድሕሪ ምጅማር ኲናት ንፈለማ ግዜ ናብ ወጻኢ ሃገር ገይሹ። ወተሃደራዊ ኣዘዝቲ ጋቦን ስልጣን ከም ዝተቖጻጸሩ ኣፍሊጦም። ኣብ ውሽጢ 24 ሰዓት ዝተቐልቀላ ትሽዓተ ጀላቡ ስደተኛታት፣ ከምኡውን ሕቡራት ሃገራት ብዛዕባ ክልል ኣምሓራ ዘውጽኦ መግለጺ ሒዝና መጺናኩም ኣለና። ሰናይ ምክትታል። ኣዛዚ ሰራዊት ሱዳን ድሕሪ ምጅማር ኲናት ንፈለማ ግዜ ናብ ወጻኢ ገይሹ። ኣዛዚ ሰራዊት ሱዳን ጀነራል ዓብደልፋታሕ ኣልብርሃን ትማሊ ሰሉስ ናብ ግብጺ ተጓዒዙ ምስ ፕሬዚደንት ዓብደልፋታሕ ኣልሲሲ ከም ዝዘተየ ወተሃደራዊ መግለጺ ሓቢሩ። እቲ ኣቦ ወንበር ልኡላዊ ቤት ምኽሪ ኣብ ማእከላይ ባሕሪ ኣብ እትርከብ ኤል ኣላሜን ከም ዝኣተወ እቲ ቤት ምኽሪ ኣፍሊጡ። ፕሬዚደንት ዓብደልፋታሕ ኣልሲሲ ኣብ መዕርፎ ነፈርቲ ነቲ ጀነራል ከም ዝተቐበሎ እውን ሓቢሩ። ኣብ ሱዳን ኣብ ወርሒ ሚያዝያ ኣብ መንጎ ሰራዊት ህጹጽ ሓይልታት ደገፍን ግጭት ካብ ዝለዓል ንደሓር እዚ ጀነራል ካብ ሃገር ወጻኢ ክገይሽ እዚ ንፈለማ እዋን እዩ። ፕሬዚደንት ግብጺ ኣብ እዋን ኲናት ንጀነራል ብርሃን ደጊፉ እኳ እንተነበረ፣ እቲ ግጭት ብዘተ ንኽፍታሕ እውን ክጽዕር ጸኒሑ እዩ። ክሳብ ቅድሚ ሒደት መዓልታት እቲ ኣዛዚ ሰራዊት ሱዳን ኣብ ውሽጢ ዋና ቤት ጽሕፈት ሰራዊት ካርቱም ተዓጽዩ ጸኒሑ እዩ። ጀነራል ብርሃን ሕጂ ምስ ፕሬዚደንት ግብጺ ንምዝታይ ካብታ ሃገር ክወጽእ ምኽኣሉን ገሊኦም ኣብ ልዕሊ ሰራዊት ሱዳን ዝነበረ ጸቕጢ ከም ዝነከየ ዘመልክት እዩ። ተቐናቓኒ ሓይልታት ህጹጽ ደገፍ ኣብ ርእሲ ከተማ ካርቱም ተዳኺሙ ክኸውን ይኽእል። ኣብታ ገና ሓያል ዝኾነላ ዳርፉር ግን ብሄር ዝድርኹ መጥቃዕትታት ክፍጸም ጸኒሑ እዩ። ብሶኒ ጀነራል ብርሃን ነቲ ዘተ ሰላም ዝብል ሓሳብ ብምንጻግ ነቲ ናዕቢ ብዓወት ከም ዝዛዘሞ ተዛሪቡ ነይሩ። ግብጺ እቲ ኣብ ሱዳን ዝካየድ ዘሎ ውግእ እንተቐጺሉ ዝያዳ ዋሕዚ ስደተኛታት ከየጋጥም ስክፍታ ስለ ዘለዋ ዘተ ንኽካየድ ክትደፍእ ትኽእል እያ። ግብጺ ንነዊሕ እዋን ዝጸንሕ ኲናት ሓድሕድ ንምክልኻልን እቲ ሰብኣዊ ቅልውላው ከይዓሙቕን ነቶም ተራመጽቲ ሓይልታት ክትሽንግል ተኸታታሊ ኣህጉራዊ ጻዕርታት ከም ዘቕረበት ይፍለጥ። ፕሬዚደንት ግብጺ መሓዛ መራሒ ሰራዊት ሱዳን እኳ እንተኾነ፣ ክሳብ ሕጂ ኣብዚ ኲናት ዝፍለጥ ወተሃደራዊ ደገፍ ኣይሃበን። እቲ ኲናት ኣብ ልዕሊ ሰላማውያን ሰባት ዘስካሕክሕ ጽልዋ የሕድር ከም ዘሎ ክግለጽ ጸኒሑ እዩ። ኣብ ዝሓለፈ ሰሙን ኣብ ዳርፉር ከተማ ኒያላ ዝተፈጸመ መጥቃዕቲ ዝምልከቱ ጸብጻባት እውን ሕጂ ይወጹ ኣለዉ። ናይ ዓይኒ መሰኻኽር ከም ዝብልዎ፣ ኣብታ ከተማ ብዓሰርተታት ዝቑጸሩ ሰባት ኣብ ትሕቲ ድልድል ኮይኖም ካብቲ ውግእ ተኸዊሎም ነይሮም። ድሕሪ እዚ ግን ሰራዊት ሱዳን ደብዳብ ብምፍጻሙ 39 ካብኣቶም ብዙሓት ደቂ ኣንስትዮን ህጻናትን ዝርከብዎም ከም ዝተቐትሉ ይገልጹ። ቅድሚ ኣስታት ኣርባዕተ ኣዋርሕ ኣብ መንጎ ሰራዊት ሱዳንን ሓይልታት ህጹጽ ደገፍን ግጭት ካብ ዝለዓል ኣትሒዙ ልዕሊ 4 ሚልዮን ሱዳናውያን ካብ መረበቶም ክስደዱ ከም ዝተገደዱ ሕቡራት ሃገራት ይገልጽ። ሃገሮም ብቐጻሊ ክትዓኑ ዝዕዘቡ ዘለዉ ብዙሓት ሱዳናውያን ኣብቲ ዞባ ዝርከቡ መራሕቲ ብድሕሪ መጋረጃ ነቲ ኲናት ንምቁራጽ ካልእ ፈተነ ዘተ ንኽካየድ ጻዕሪ ይገብሩ ከም ዘለዉ ተስፋ ይገብሩ። ኣብ ውሽጢ 24 ሰዓታት ዝተቐልቀላ ትሽዓተ ጀላቡ ስደተኛታት። ምስ ሓለዋ ባሕሪ ቱኒዝያ ኮይንና ምንቅስቓስ ብጃልባ ዝስደዱ መናእሰይ ን24 ሰዓታት ክትትል ጌርና። እታ ኣብ ንእሽቶ ፍጥነት ዘለዋ ጃልባ ተኣሲራ ናባና ገጻ ትሰሓብ ዝነበረት ጃልባ ድማ ፈላመይቲ ካብተን ኣብ ውሽጢ 24 ሰዓታት ዘጋጠማና ትሽዓተ ስደተኛታት ዝጸዓና ጀላቡ ነይራ። ካብቲ ሕጂ ኣብ ዓለም እቲ ጽዑቕ መስመር ስደተኛታት ናብ ኤውሮጳ ዝገብርዎ ጉዕዞ ዝኾነ መስመር ልዕሊ 180 ሰባት ድሒኖም። ኩሎም ኣብ ክሳዶም ዝጠልቕ ናይ ጎማ ቀለበት እኳ እንተነበሮም፣ ናይ ህይወት ኣድሕን ዝኾነ ጃኬት ግን ኣይተኸድኑን። ካብታ ኣብ ገማግም ባሕሪ ቱኒዝያ እትርከብ ከተማ ስፋክስ ተበጊስና፣ ኣብታ ሃገራዊት ጃልባ ሓለዋ ገማግም ባሕሪ ምስ ተሰቐልና፣ ኣብ ውሽጢ ፍርቂ ሰዓት እታ ራዳር ፈላማይ ምልክት ሂባ። መጀመርታ እዘን ንኣሽቱን ዝያዳ ቅልጡፋትን ጀላቡ ምስ ክልተ ፍጥነት ዘለወን ጀላቡ ብምውድዳር፣ ነታ ስደተኛታት ዝጸዓነት መርከብ ንምርካብ ተዋፊረን። ንሳ ምስ ተረኽበ፣ መራሒ እታ መርከብ ሞተር ኣጥፊኡ ናብታ ሽዱሽተ ሓለውቲ ገማግም ባሕሪ ቱኒዝያ ንኽሕግዙ ድሉዋት ኮይኖም ደው ዝበሉላ ዝዓበየት ናይ ሓለዋ መርከብ ንኽምለስ መምርሒ ተዋሂብዎ። ኣብ ማእከላይ ባሕሪ ካብ ደሴት ላምፔዱዛ ጣልያን ትሕቲ 200 ኪሎ ሜትር ርሒቓ እትርከብ ስፋክስ፣ ካብ ነዊሕ እዋን ብዘይሕጋዊ መንገዲ ናብ ኤውሮጳ ክገሹ ዝደልዩ ኣፍሪቃውያን ትሕተ ሰሃራ መተሓላለፊት ኮይና ጸኒሓ። ኣብዚ ነቲ ኩነታት ተበሊጾም ብዙሓት መኽሰብ ዝረኽቡ ዘይሕጋውያን ኣስገርቲ ስደተኛታት እውን ኣለዉ። ብዙሓት ስደተኛታት ብመንገዲ ብእግሪ ናብ ሊብያ ይኸዱ ነበሩ። ካብኡ ድማ ናብ ግሪኽ ብጃልባ ይኸዱ። ኣብ ዝሓለፈ ዓመት ግን ሰበ ስልጣን ሊብያ ብኣሽሓት ዝቑጸሩ ስደተኛታት ድሕሪ ምስጓጎምን ኣብ ገማግም ባሕሪ ሓለዋ ምስ በርትዐን እቲ ናብ ኤውሮጳ ክኣቱ ዝደልዩ ስደተኛታት ዝመርጽዎ መስመር ናብ ቱኒዝያ ኣቕኒዑ። ኣብ ወርሒ ሓምለ ኮሚሽን ኤውሮጳ ቱኒዝያ ንምቁጽጻር ዶባት፣ ስርሒታት ምድላይን ምድሓንን ከምኡውን ተበግሶታት ኣንጻር ዘይሕጋዊ ምስግጋር ንምሕያል እትገብሮ ዘላ ጻዕሪ ንምሕጋዝ 115 ሚልዮን ዶላር ከም ዝሕግዛ ሓቢሩ ነይሩ። እዚ 115 ሚልዮን ዶላር ኣካል ናይቲ ብዓለም ለኻዊ ትካል ገንዘብ IMF ዝቐርብ ዘሎ ዝዓበየ ውዕል ሓገዝ እዩ። ቱኒዝያ ክሳብ ሕጂ እቲ ገንዘብ ብልክዕ ብኸመይ ኣገባብ ኣብ መዓላ ክውዕል ከም ዘለዎ ዝገልጽ ውዕላት ኣይተሰማምዐትን። ሕቡራት ሃገራት ግን ኣብ ቀዳሞት ሽዱሽተ ኣዋርሕ ናይዚ ዓመት 54,049 ሰባት ብሓለዋ ባሕሪ ጥልያን ወይ ቱኒዝያ ከም ዝደሓኑ ይገልጽ። ብተወሳኺ ልዕሊ 2,000 ሰባት ሞይቶም እዮም። እዚ ኣሃዝ ዕጽፊ ካብቲ ኣብ ምሉእ ዓመት 2022 ዝተገብረ ፈተነ ምስጋር ስደተኛታት ኮይኑ ተመዝጊቡ ኣሎ። ናብ ቱኒዝያ ክንምለስ። ካብታ ክትጉተት ዝጸንሐት ጃልባ 46 ስደተኛታት ክወርዱ ምስ ጀመሩ፣ ሓለውቲ ገማግም ባሕሪ ብማዕበል ቁጥዐ እዮም ተቐቢሎምዎም። ሓደ ካብኣቶም "ግደፉኒ፣ ናብ ጣልያን ክኸይድ እየ" ኢሉ ጨደረ። ካልእ "ደጊመ ጥራየይ ክፍትን" ክብል ዓው ኢሉ ተዛረበ። ኩሎም ኣብ ኣይቨሪ ኮስትን ጊኒን ዝመጹ ኮይኖም፣ ነዚ ክፋል ባሕሪ ንምስጋር ሳልሳይን ራብዓይን ፈተነኦም ምዃኑ ሓቢሮምና። ኣብ እዋን እቲ ስርሒት ምድሓን ስደተኛታት፣ ቢቢሲ ኩሉ ምንቅስቓሳት ክዕዘብ እኳ እንተፈቐድሉ፣ እቶም ኣብታ መርከብ ዝነበሩ ሰራሕተኛታት ግን ንዝኾነ ይኹን ሕቶ መልሲ ከይህቡ ተነጊርዎም እዩ። ካብኡ ምስ ተመለስና ዘዘራረብናዮ ኣፈኛ ሑሳም ኤል ዳንኤል ጀባብሊ፣ "ናብቲ ባሕሪ ክንኣቱ ኢና ኢሎም ዘፈራርሑ ኣለዉ። ኣብ ነብሶም ነዳዲ ኣፍሲሶም ክንቃጸል ኢና ዝብሉ እውን ኣለዉ" ኢሉ። ኩሎም ተሳፈርቲ እታ ፈላመይቲ ጃልባ ናብ መሬት ቱኒዝያ ድሕሪ ምምላሶም፣ እቲ ራዳር ነዊሕ እንከይጸንሐ ህላወ ጃልባ ከም ዘላ ኣመልኪቱ። እተን ክልተ ፍጥነት ዘለወን ጀላቡ ከኣ ንመርመራ ተላኢኸን። እታ ካልኣይቲ ጃልባ ኣብ ጎንና ኣላ። ኩሎም እቶም ኣብታ ጃልባ ዝነበሩ 20 ሰባት ከኣ መግብን ማይን ሃቡና ምባል ጀሚሮም። ንልዕሊ 12 ሰዓታት ኣብቲ ባሕሪ ከም ዝጸንሑ ይናገሩ። እዚኦም ኲናት ካብ ዘለወን ዞባታት ሱዳን፣ የመን፣ ሊብያን ሶርያን ዝመጹ ስደተኛታት ምዃኖም ይገልጹ። እዛ ጉጅለ እዚኣ ዘይከምታ ቀዳመይቲ ጃልባ ኣዝያ ዝሰንበደትን ዝደኸመትን ትመስል። ናብ ገምገም ባሕሪ ምስ ተመልሱ፣ መራሒ እታ ጃልባ ብሰበ ስልጣን ቱኒዝያ ይእሰር። እዚ ብዘይሕጋዊ ምስግጋር ደቂ ሰባት ተኸሲሱ ገበነኛ ኮይኑ እንተተረኺቡ ነዊሕ ማእሰርቲ ክቕጻዕ ይኽእል እዩ። እንተ እቶም ዝተረፉ ተሳፈርቲ ግን ድሕረ ባይትኦም ብሰበ ስልጣን ምስ ተጻረየ ክፍነዉ እዮም። ዳግማይ ከም ዝፍትኑ ዘጠራጥር ኣይኮነን። ኣስገርቲ ዝሓትዎ ገንዘብ ከም ዜግነት እቲ ስደተኛ፣ ጽሬት እታ መርከብን ዓመትን ዝተፈላለየ እዩ። ኣብዘን ዝሓለፋ ኣዋርሕ ኣብ ስፋክስ ዝነበረ ዋጋታት ካብ 1,200 ዲናር ቱኒዝያ ወይ ድማ 385 ዶላር ክሳብ 6,500 ዲናር ቱኒዝያ ወይ ከዓ 2,100 ዶላር ነይሩ። እቶም ዝተሓተ ዋጋ ክኸፍሉ ዝኽእሉ ድማ በተን ኣዝየን ርጉኣት ዘይኮና መራኽብ ክኸዱ ይግደዱ። እንተኾነ ሓለውቲ ገማግም ባሕሪ ብዝወስድዎ ስጉምትን ፍሹል ተደጋገምቲ ፈተነታትን ግን ብዙሓት ስደተኛታት ኣብ ዕዳ ይወድቁ። ዳግማይ ክፍትኑ ተወሳኺ ልቓሕ ክወስዱ ቃል ይኣትዉ። እዚ ግን መሊሱ ይፈሽልን ናብ ዝኸፍአ ድኽነት የጥሕሎምን ኣሎ። እቶም ምልክት ሃለዋት ጃልባ በጺሕዎም ዝኸዱ ሰራሕተኛታት ሓለዋ ገማግም ባሕሪ ናብቲ ምልክት ዘርኣየ መስመር ክጓዓዙ እንከለዉ ልዕሊ 10 ክዳውንትን ጫማታትን ኣብ ዝባን ማይ ክሕምበቡ ርእዮም። ኣብ ኩላትና ስቕታ ዓሰለ። ዳይሬክተር ጥዕና እታ ከተማ ሃተም ኣልሸሪፍ ንቢቢሲ ኣብ ዝሃቦ ሓበሬታ፣ ካብ መጀመርታ ናይዚ ዓመት ኣትሒዙ ህጻናት ዝርከብዎም መንነቶም ዘይተፈልጠ ልዕሊ 700 ሰባት ኣብ ወሰን ከተማ ስፋክስ ኣብ ዘይተፈልጠ መቓብር ተቐቢሮም ከም ዘለዉ ሓቢሩ። ገሊኦም ነቲ ኣብዚ ክፋል ገማግም ባሕሪ ዝኣረገን ዘይምቹኣትን ካብ ብረት ዝተሰርሓ ጀላቡ ብምጥቃም ዝፍለጡ ቱኒዝያውያን ኣሰጋገርቲ ይነቕፉ። እዘን ብዓሰርተታት ዝቑጸራ ጀላቡ ሰበ ስልጣን ቱኒዝያ ኣብ ዝገብርዎ ክትትል ምስ ተተሓዛ ከም ዓቢ ኩምራ ተኣኪበን ኣለዋ። ገፈፍቲ ዓሳ እቲ ከባቢ እውን ብፍላይ እዘን ጀላቡ ንኽጥሕላ ዝያዳ ተቓላዕቲ ስለ ዝኾናን መብዛሕትኡ ግዜ ምስ መርበብ መግፈፊ ዓሳታት ክተሓላለኻ ከም ዘስተውዓላን ይገልጹ። ኣስከሬን ብፍላይ ድማ ናይ ቆልዑ ሬሳ ክረኽቡ እንከለዉ ዝስምዖም ሓዘን እውን ኣውጊዖምና። ብዙሕ ሬሳታት ርእየ። ስደተኛታት ነዚ ጉዕዞ ክቕጽሉ ኣይደልን። ገማግም ባሕርና መቓብር ኮይኑ ኣሎ ይብል ኣልጂላኒ ካመል ዝተባህለ ገፋፊ ዓሳ። ሰራሕተኛታት ሓለዋ ባሕሪ ከይተሓለሉ ይሰርሑ ኣለዉ። ተወሳኺ ሓሙሽተ ጀላቡ ስደተኛታት ተኸታቲሎም ክሕዝወን እንከለዉ ድማ ተዓዚብና። ሽዑ ልክዕ ናይ ስራሕ ሰዓቶም ኣብ ዝዛዘምሉ ዝነበረ እዋን ናይ መወዳእታ ጻውዒት ተገብረ። ኣብዚ ግዜ እዚ ዝረኸብዋ ሓንቲ ጃልባ ናይ ገዛእ ርእሶም ዜጋታት ዝመልአት እያ ነይራ። ካብቶም ካብታ ሃገር ናብ ኤውሮጳ ክሰግሩ ዝፍትኑ ስደተኛታት ቱኒዝያውያን ትሕቲ 15 ሚእታዊት ይሽፍኑ። እታ ጃልባ ምስ ተታሕዘት፣ ሓደ ቱኒዝያዊ ሰብኣይ ተሲኡ ንንእሽቶ ጓሉ ናብ ባሕሪ ክድርብያ ምዃኑ ከፈራርሕ ጀመረ። ድሒሩ ግን ተኣሲሩ። ካልእ ንራብዓይ ግዜ ይፍትን ከም ዘሎ ዝገለጸ ስደተኛ ከኣ፣ "ልክዕ ከም ዝሞትኩ እየ ዝቖጽሮ" ብምባል በኸየ። ካብቲ ወደብ ወጺና ክንምለስ ኣብ ዝጀመርናሉ እዋን፣ ብዓሰርተታት ዝቑጸሩ ስደተኛታት ብሓለዋ ባሕሪ ድሕሪ ምፍናዎም ኣብ ወሰን ጽርግያ ክኸዱ ኣርኪብናሎም። "ምናልባሽ ኣብ እግሪ እዘን ኣግራብ ኣውሊዕ ክንሓድር ኢና" ክብል ሓደ ካብ ኣይቨሪ ኮስት ዝመጸ ኣቡበከር ዝተባህለ ስደተኛ ተዛሪቡ። ድሕሪኡ ድማ "ደጊምና ክንፍትን ኢና" በለ ካልእ መንእሰይ። ባሕሪ ክሰግሩ እንከለዉ ንሞት ይፈርሑ ዶ ክንብል ዝሓተትናዮም ሱዳናዊ ዓደል ዓድቡላህ ብወገኑ፣ "ካብ ኲናት ሃዲመ እየ መጽየ። ካብታ ኣቐዲመ ዝረኣኽዎ ዝኸፍአ ከኣ ኣብ ባሕሪ ዝረኣኹ ኣይመስለንን። ዝኸስሮ ነገር የብለይን" ኢሉ። ሕቡራት ሃገራት ኣብ ክልል ኣምሓራ ብውሕዱ 183 ሰባት ተቐቲሎም ኢሉ። ኣብ ክልል ኣምሓራ ኣብ መንጎ ሰራዊት ምክልኻል ኢትዮጵያን ዕጡቓት ፋኖን ብዝጀመረ ጎንፂ ካብ ወርሒ ሓምለ ንደሓር ልዕሊ 180 ሰባት ከም ዝተቐትሉ ሕቡራት ሃገራት ገሊጹ። ላዕለዋይ ኮሚሽን ሰብኣዊ መሰላት ሕቡራት ሃገራት ትማሊ 23 ነሓሰ 2015 ዓመተ ምህረት ግእዝ ኣብ ዘውፅኦ መግለጺ፣ ኣብ ኢትዮጵያ ጥሕሰት ሰብኣዊ መሰላት ወሲኹ ዝበለ ኮይኑ፣ ብፍላይ ኣብ ክልላት ኣምሓራ፣ ትግራይን ኦሮምያን ኩነታት ሰብኣዊ መሰላት እናንቆልቀለ ምምፅኡ ዘሻቕል እዩ ኢሉ። ቅድሚ ሰሙናት ተጀሚሩ ኣብ ዝተጋደደ ጎንፂ ክልል ኣምሓራ ብኣቆጻጽራ ኤውሮጳ ካብ ወርሒ ሓምለ ጀሚሩ ብውሕዱ 183 ሰባት ከም ዝተቐትሉ ኮሚሽን ሰብኣዊ መሰላት ትካል ዝኣከቦ መረዳእታ ብምጥቃስ ገሊጹ። በቲ ኣብ ዝተፈላለዩ ከባቢታት ክልል ኣምሓራ ኣብ መንጎ ሰራዊት ምክልኻልን ዕጡቓት ፋኖን ንሰሙናት ዝቐጸለ ጎንፂ ህይወት ሰላማውያን ብምጥፍኡ ጉድኣት ኣካል ምብጽሑን ንብረት ምዕናውን ክግለጽ ጸኒሑ እዩ። መንግስቲ ነቲ ጎንፂ ንምቁጽጻር ብቐንዲ ኣብ ክልል ኣምሓራ ከም ኣድላይነቱ ድማ ኣብ መላእ እታ ሃገር ተፈጻሚ ዝኸውን ህጹጽ እዋን ምእዋጁ ዝዝከር እዩ። ኮሚሽን ሰብኣዊ መሰላት ሕቡራት ሃገራት ኣብ ዘውፅኦ መግለጺ፣ እቲ ህጹጽ እዋን ሰብ መዚ ብዘይ ናይ ቤት ፍርዲ ትእዛዝ ተጠርጠርቲ ኣብ ቀይዲ ከእትዉ፣ ሰዓት እቶእቶ ክእውጁን ናይ ምእካብ መሰል ክጥሕሱን ስልጣን ከም ዝህቦም ገሊጹ። በቲ ኣብ ግብሪ ውዒሉ ዘሎ ኣዋጅ ህጹጽ እዋን ኣብ መላእ እታ ሃገር ልዕሊ 1000 ሰባት ከም ዝተኣስሩ ብምጥቃስ፣ መብዛሕትኦም እሱራት ደገፍቲ ፋኖ እዮም ዝተባህሉ መንእሰያት ተወለድቲ ብሄር ኣምሓራ እዮም ኢሉ። ካብ ወርሒ ሓምለ ጀሚሩ ሰፊሕ ናይ ገዛ ገዛ ተፍትሽ ክካየድ ምጽንሑ ነቲ ጉዳይ ዝጽብጽቡ ዝነበሩ ሰለስተ ጋዜጠኛታት ኣብ ቀይዲ ምእታዎምን እሱራት መሰረታዊ መገልገሊታት ኣብ ዘይብሉ ከም ዝተኣስሩን እቲ መግለጺ ኣብሪሁ። ሰብ መዚ እታ ሃገር ጃምላዊ ማእሰርቲ ደው ከብሉ፣ ኣብ ልዕሊ ሰባት ዝተነበሩ ገደባት ብቤት ፍርዲ ክረኣዩን ካብ ሕጊ ወጻኢ ዝተኣስሩ ክፍትሑን እቲ ትካል ጸዊዑ። ብተወሳኺ መንግስቲ ኣተሓሕዛ እሱራት ዓለም ለኻዊ ደንብን ደረጃን ዘማልአ ምዃኑ ከረጋግጽ፣ ቤት ጽሕፈት ሰብኣዊ መሰላት ሕቡራት ሃገራት ሓዊሱ ተሓለቕቲ መሰላት እቶም እሱራት ዝርከብሉ ኩነታት ብዘይ ቅድመ ኩነት ክርእዩ ፍቓድ ክወሃቦም ሕቡራት ሃገራት ሓቲቱ። ሕቡራት ሃገራት ኩሎም ተሳተፍቲ እቲ ጎንፂ ቅትለትን ጥሕሰት ሰብኣዊ መሰላትን ደው ከብሉን ፍልልዮም ብፖለቲካዊ ዘተ ክፈትሑን ተማሕጺኑ። ብተመሳሳሊ ክልላት ኣምሓራን ትግራይን ሕቶ ይግባኣኒ ኣብ ዘልዕልሉ ኣብ ትሕቲ ቁጽጽር ሓይልታት ኣምሓራ ኣብ ዝርከብን ምዕራብ ትግራይ እውን ብኣማኢት ዝቑጸሩ ተጋሩ ተኣሲሮም ምንባሮም እቲ ኮሚሽን ገሊጹ። በቲ ኣብ ምዕራብ ትግራይ ፖሊስ ኣምሓራ፣ ኣመሓደርቲ እቲ ከባብን ምልሻታትን ዝተሳተፍሉ ወፍሪ ካብ 250 ዘይንእሱ ተጋሩ ተኣሲሮም ምንባሮም ሰሚዐ ኢሉ። እቶም ኣብ ትሕቲ ቁጽጽር ውዒሎም ዝነበሩ ተጋሩ መንእሰያት ወልቃይት ኣብ ትሕቲ ግዝያዊ ምምሕዳር ትግራይ ናብ ዘለዉ ከባቢታት እናወሰድዎም እንተለዉ ኣብ ኢድ ሰራዊት ምክልኻል ምእታዎም እውን እቲ ኮሚሽን ኣረዲኡ። ኮሚሽን ሕቡራት ሃገራት ከም ዝሓበሮ ሰራዊት ምክልኻል ነቶም ተጋሩ ናብ ምዕራብ ትግራይ ክምለሱ ወይ ኣብ ትሕቲ ግዝያዊ ምምሕዳር ትግራይ ናብ ዘለዉ ከባቢታት ክኸዱ ኣማራጺ ከም ዘቕረበሎም ኣፍሊጡ። እቲ ትካል ኣብ ክልላት ትግራይን ኣምሓራን ብተወሳኺ ኣብ ክልል ኦሮምያ እውን ዘሻቕል ጥሕሰት ሰብኣዊ መሰላት ከም ዘሎ ሓቢሩ። ኣብ ክልላት ኢትዮጵያ ዝተፈጸሙ ጥሕሰታት ሰብኣዊ መሰልን መጥቃዕትታትን ዘይሻራዊ ኣካል ብብቕዓትን ብፍጥነት ክምርመሩ ከምኡ ድማ ገበነኛታት ናብ ፍርዲ ክቐርቡ ኣለዎም ኢሉ። ወታደራዊ ኣዘዝቲ ጋቦን ስልጣን ከም ዝተቖጻጸሩ ኣፍሊጦም። ወታደራዊ ኣዘዝቲ ጋቦን ኣብ ሃገራዊ ቴሌቪዥን እታ ሃገር ብምቕራብ ስልጣን ከም ዝሓዙ ኣፍሊጦም። እቶም ኣዘዝቲ ንውጽኢት እቲ ብቐዳም ዝተኻየደ ፕሬዚደንት ዓሊ ቦንጎ ከም ዝተዓወተሉ ዝተገልጸን ምርጫ ከም ዝሰረዝዎ ገሊጾም። ኮሚሽን ምርጫ ዓሊ ቦንጎ ዳርጋ ክልተ ሲሶ ድምጺ ብምርካብ ከም ዝተዓወተ እኳ እንተፍለጠ፣ ተቓወምቲ ሰልፍታት ኣብቲ መረጻ ምጥፍፋእ ከም ዝነበረ ይኸሱ። እዚ ዕልዋ ነቲ ን53 ዓመታት ዝቐጸለ ስልጣን ስድራ እቲ ፕሬዚደንት መኸተምታ ዝገብር ክኸውን ይኽእል እዩ። 12 ኣዘዝቲ ወታደራት ኣብ ቴሌቪዥን ቀሪቦም ኣብ ዘመሓላለፍዎ መልእኽቲ፣ ንውጽኢት እቲ ምርጫ ይስርዙን ንኹለን መንግስታውያን ትካላት ይብትኑን ምህላዎም ኣፍሊጦም። ኣብቲ ኣብ ቴሌቪዥን ጋቦን 24 ዝተመሓላለፈ ፈነወ፣ ሓደ ካብቶም ወታደራት ነዚ ህልው ስርዓት መኸተምታ ብምግባር ንሰላም ክንከላኸል ወሲንና ኣለና ክብል ተሰሚዑ። ወሲኹ እውን ዘይሓላፍነታውን ክትንበይ ዘይከኣልን ምሕደራ ኣብ ማሕበራዊ ጥምረት ቀጻሊ ምንቁልቋል ምስዓቡ ነታ ሃገር ናብ ዕግርግር ናይ ምእታው ሓደጋ ኣለዎ ኢሉ። ዓሊ ቦንጎ ኣቦኡ ዑመር ምስ ሞተ ኣብ 2009 እዩ ስልጣን ሒዙ። ኣብ 2018 ወቕዒ ልቢ ምስ ኣጋጠሞ ንከባቢ ሓደ ዓመት ስርሑ ብግቡእ ክሰርሕ ብዘይምኽኣሉ ስልጣን ከረክብ ተደጋጋሚ ጻውዒት ይቐርበሉ ነይሩ። ኣብ ዝሰዓበ ዓመት ፍሹል ፈተነ ዕልዋ ክካየድ እንከሎ ብዙሓት ወታደራት ተኣሲሮም እዮም። እምበኣርከስ ዝኸበርኩም ተኸታተልትና፣ ናይዚ ሰዓት እዚ ዜናዊ መሰናድኦና ኣብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ። ሰላም።